ኣልሓምዱሊላህ ወሰለላሁ ወሰለማ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ እታ ኣያ፣ ያ በኒ ኣደመ ኹዙ ዚነተኩም ዒንደ ኩሊ መስጅድን ወኩሉ ወሽረቡ ወላ ቱስሪፉ ኢነሁ ላ ዩሒቡል ሙስሪፊን እትብል እንታይ ማለት እዩ ንዝብል፣ ነዚ እብኒ ዓባስ እንታይ ይብሉ? ኹዙ ዚነተኩም ዒንደ ኩሊ መስጅድ ማለት ካነ ሪጃሉን የጡፉነ ብልበይቲ ዑራት። ቅድሚ እስልምና ሰባት ጠዋፍ ክገብሩ ከለዉ ኣብ ካዕባ ብዕርቃኖም ብዘይ ክዳን እዮም ጠዋፍ ድገብሩ ዝነበሩ። ፈኣመረሁም ላሁ ብዚና፣ ረበል ዓለሚን ድማኒ ኣዚና ኣሊባስ ክዳን ክለብሱ ኣዚዝዎም። ወሁወ ማ ዩዋሪ ኣሰውኣ፣ ዓውርኦም ድሰትርሉ። ኢዘን ኹዙ ዚነተኩም ዒንደ ኩሊ መስጅድ፣ ሓደ ካብቲ ተፍሲር ናታ ጠዋፍ ክገብሩ ከለዉ ብዕርቃኖም ብዘይ ክዳን ጠዋፍ ስለ ዝገብሩ ዝነበሩ ንዕኡ ትእዛዝ እዩ፣ ዓውራኹም ስተሩ ዝብል እዩ። ወኣይደን ያ በኒ ኣደመ ኹዙ ዚነተኩም ዒንደ ኩሊ መስጅድ ኣይ እስትሩ ዓውራቲኩም ዒንደ ሰላቲ ኩሊሃ፣ ኣብ ሰላት ኣብ ትሰግዱሉ ግዜ ዓውራኹም ስተሩ፣ ኣብ ፈርዲ ይኹን ኣብ ሱና ይኹን፣ ሰትር ዓውራ፣ ዓውራኻ ክትሰትር ከም ዘለካ ንዕኡ ትሕብር እያ። ፈኢነ ሰትረሃ ዚነቱን ሊልበደን። ያ በኒ ኣደም ኹዙ ዚነተኩም ክብል እንከሎ ዚና መልክዕ እዩ። ዓውራኻ ክስተር ከሎ እዩ እቲ መልክዕ። ወሊሃዚህ ልኣያ ማ ወረደ ፊ ማዕናሃ ሚነ ሱና፣ ብዙሕ ኣሎ ብዛዕባ እዚ ኣብ ሱነት ነቢይ ሰለላሁ ዐለይሂ ወሰለም እውን ዩስተሐቡ ኣተጀሙሉ ዒንደ ሰላት፣ ናብ ሰላት ክትከይድ እንከለኻ ጀማል ዘለዎ መልክዕ ዘለዎ ጽቡቕ ክትክደን፣ ብፍላይ ድማ ከም የውመል ጁምዓ ወየውመል ዒድ ክኸውን ከሎ ድማ ብዝያዳ እቲ ዝበለጸ ክዳንካ ክትክደንን ከምኡ ድማ ወጢብ ጨና ክትገብር፣ እዚ ካብቲ ዚና እዩ። ያ በኒ ኣደመ ኹዙ ዚነተኩም ዒንደ ኩሊ መስጅድ፣ ዚነተኩም ያዕኒ መልክዕ ዘለዎ እሞ ድማኒ ዓውራኻ ድሰትር፣ ብፍላይ ድማኒ ኣብ ጅምዓትን ዒድን ክኸውን ከሎ ጨና ክትገብርን ሲዋክ ክትጥቀምን፣ እቲ ዝበለጸ ዘለካ ክዳን ድማ ብሉጽ ክዳን፣ ከምቲ ኣብ ኣሓዲት ደሎ ድማኒ ጻዕዳ ተኾይኑ እውን ዝተፈተወ እዩ። ሓዲስ ኣሎ፣ البسوا من ثيابكم البياض ዝብል፣ ጻዕዳ ልበሱ፣ فإنها من خير ثيابكم፣ እቲ ዝበለጸ ጻዕዳ እዩ። ዝኾነ ሕብርታት ፍቑድ እዩ፣ ዝያዳ ግን መልክዕ ዘለዎ ዚና ጻዕዳ። البسوا من ثيابكم البياض فإنها من خير ثيابكم وكفنوا فيها موتاكم፣ ንምዉታትኩም ድማ ከፈን ድማ ጻዕዳ ግበሩሎም ዝብል ኣሎ። ኢዘን خذوا زينتكم ማለት ዓውራኻ ክትሰትር ከም ደለካ፣ ክትማላኻዕ ከም ደለካ ኣብ ግዜ ሰላት ማለት እዩ። ከምኡ ድማ وكلوا واشربوا፣ ካብቲ ረቢ ርዝቂ ዝሃበኩም ጠይብ ዝኾነ ድማ ሓላል ዝኾነ ብልዑ ስተዩ፣ ولا تسرفوا፣ ኢስራፍ ኣይትግበሩ፣ ካብ ልክዕ ካብ ዓቐን ድማ ኣይትሕለፉ። ካብ ልክዕ ካብ ዓቐን ኣይትሕለፉ ማለት ዝያዳ ከተጥፍእ ከተባኽን የብልካን። ከምኡ ድማ ሓላል ክኸውን ኣለዎ፣ ሓራም ክኸውን የብሉን። ከምኡ እውን ረቡና ዓዘ ወጀል إن الله لا يحب المسرفين፣ እቶም ዘባኽኑ፣ ኢስራፍ ዝገብሩ ድማ ረበል ዓለሚን ኣይፈትዎምን እዩ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ ሽሩጥ ወይ ቅድመ ኩነት ናይ ተውባ እንታይ እዩ ዝብል ሕቶ ኣሎ። ሽሩጥ ተውባ ዑለማ ዝጠቕስዎ መርትዖታት ካብ ቁርኣንን ካብ ሱናን ዝወሰድዎ ኣርባዕተ ሽሩጥ ኣሎ። أولا الإقلاع عن الذنب፣ ተውባ እንተ ደኣ ኢልካ ኮይንካ ካብታ ትፍጽማ ዘለኻ ዘንቢ ካብኣ ክትለቅቕ ኣለካ። ከምኡ ድማ الندم على ما فات፣ በቲ ዝሓለፈ ዝገበርካዮ እውን ክትጠዓስ ኣለካ። ሳልሳይ ድማ العزم على عدم العودة إليه፣ ናብታ ዘንቢ ንኸይትምለስ ምሉእ ዝኾነ ቆራጽነት ክትገብር ኣለካ ማለት እዩ። ራብዐይቲ፣ وإن كانت التوبة من مظالم العباد፣ ኣብ መንጎኻን ኣብ መንጎ ደቂ ሰባት እንተ ደኣ ኮይኑ፣ ክብረት ናይ ደቂ ሰባት ይኹን ወይ ማል ናይ ደቂ ሰባት፣ ሓቂ ናይ ደቂ ሰባት ድወሰድካዮ እንተ ደኣ ኣሎ ኮይኑ፣ ምስዘን ድሓለፋ ሰለስተ ሽሩጥ ራብዐይቲ፣ التحلل من صاحب الحق أو إعطاؤه حقه፣ ነቲ ወሲድካሉ ዘለኻ ሓቁ ትህቦ ወይ ድማ ሙሳማሓ ትጠልብ ማለት እዩ። ሓዲስ ኣቢ ሁረይራ፣ ነቢ ዓለይሂ ሰላቱ ወሰላም ኢሎም፣ من كانت عنده مظلمة لأخيه፣ እንተ ደኣ ደዓመጾ ንሓዉ ኣለዎ እንተ ደኣ ኮይኑ፣ فليتحلله منها፣ ኣብ ኣዱንያ እንከሎ ካብኡ ሙሳማሓ ይጥለብ። فإنه ليس ثم دينار ولا درهم من قبل أن يؤخذ لأخيه من حسناته يوم القيامة። ዲናር ወላ ዲርሃም ገንዘብ የለን፣ ብገንዘብ ድምለስ ነገር የለን፣ إلا بحسنات እዩ። እንተ ደኣ ሓቂ ናቱ ወሲድካሉ ኔርካ ኣብዚ ዱንያ ተደይ መሊስካዮ፣ يوم القيامة ካብቲ ሓሰናት ናትካ እዩ ዝውሰድ። ኢዘን ካብቲ ሽሩጥ التوبة رد المظالم እዩ። ሓቂ ናይ ሰብ እንተ ደኣ ኮይኑ ክትመልሶ ኣለካ ደኣ እምበር ከይመለስካዮ ተውባ ኢለ እየ ክትብል ኣይትኽእልን ኢኻ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ حديث النبي صلى الله عليه وسلم لا تقدموا رمضان بصوم يوم ولا يومين ዝብል እንታይ ማለት እዩ ንዝብል፣ እዚ ሓዲስ እዚ ሓዲስ ኣቢ ሁረይራ متفق عليه في رواية البخاري ومسلم ዘሎ፣ ነቢ ዓለይሂ ሰላቱ ወሰላም ንስያም ናይ ረመዳን ብሓደ መዓልቲ ወይ ክልተ መዓልቲ ቀዲምኩም ኣይትጀምሩ ኢሎም። لا تقدموا رمضان بصوم يوم ولا يومين። ቀዲምካ ቅድሚ ረመዳን ቀዲመ ክጅምር እየ ኢልካ ብሓደ መዓልቲ ብክልተ መዓልቲ ክትጸውም ክልኩል እዩ፣ ሓራም እዩ። إلا رجل كان يصوم صوما فليصمه። ላኪን ዝኾነ ሰብ ዓዳ ነይርዎ ይጸውም እዩ ሰኑን ሓሙስን፣ እንተ ደኣ ከምቲ ልምዱ ድጾሞ ወይ ሓደ መዓልቲ ጸውም ሓደ መዓልቲ የፍጥር እንተ ደኣ ነይሩ ኮይኑ፣ ከምኡ ዓይነት ልምዲ ዘለዎ ተዘይኮይኑ፣ ንረመዳን ቀዲመ ክጅምር ኢሉ ቅድሚ ሓደ መዓልቲ ወይ ቅድሚ ክልተ መዓልቲ ስያም ክጅምር ቅድሚ ረመዳን ኣይፍቀዶን እዩ። إلا رمضان፣ ሂላል ናይ ረመዳን ምስ ተረኣየ ወይ ድማኒ ሻዕባን 30 መዓልቲ ምስ ኣኸለ፣ ብድሕሪኡ ثبوت دخول شهر رمضان ምእታዉ ምስ ተረጋገጸ ተዘይኮይኑ፣ ሓደ መዓልቲ ክልተ መዓልቲ ቀዲምካ ክትጅምር ካብቲ ነቢ ዓለይሂ ሰላቱ ወሰላም ዝኸልከልዎ እዩ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ حديث النبي صلى الله عليه وسلم من رآني فقد رآني حقا ዝብል፣ ከምኡውን ካሊእ ሪዋያት ኣሎ። እዚ እንታይ ማለት እዩ ንዝብል፣ እዚ ሓዲስ እዚ ኣብ ዝተፈላለየ ኣልፋዝ ዘለዎ ካብ ረሱል ዓለይሂ ሰላቱ ወሰላም ዝተመሓላለፈ ኣሎ። ብማዕና ንረሱል ዓለይሂ ሰላቱ ወሰላም ብመናም እንተ ደኣ ርኢኻዮምሲ፣ እንተ ደኣ ናቶም መግለጺኦም ብሓቂ እንተ ደኣ ትፈልጦ ኮይንካ፣ ብሓቂ ርኢኻዮም ኢኻ። من رآني في المنام فقد رآني ኢሎም። فإن الشيطان لا يتمثل في صورتي፣ ሸይጣን በቲ ናተይ መልክዕ ከም ብኡ ክመጽእ ኣይክእልን እዩ ኢሎም። لا يتمثل في صورتي ኢሎም። من رآني في المنام فقد رأى الحق፣ ብመናም ዝረኣየኒ ብሓቂ ርእዩኒ ኢሎም። فإن الشيطان لا يتمثل بي፣ ሸይጣን ብኣይ ኣይምሰልን እዩ ኢሎም። ولذلك እዚ ሸይጣን عدو الله، الله عز وجل قد حيل بينه وبين أن يتمثل في صورة النبي صلى الله عليه وسلم፣ መልክዕ ናይ ረሱል ገይሩ ንኽመጽእ ከም ዘይክእል ኮይኑ እዩ ማለት እዩ። أما من رآني حرمت عليه النار ዝብል ኣስል ዘለዎ ሓዲስ ኣይኮነን። حرمت عليه النار ዝብል፣ ላኪን ብመናም ዝረኣዮም ንረሱል ዓለይሂ ሰላቱ ወሰላም፣ እሞ ድማ ልክዕ ከምቲ ኣብ ሲራ ተጠቒሱ ዘሎ ናይ ረሱል ዓለይሂ ሰላቱ ወሰላም ኩነታቶም፣ ልክዕ ከምኡ እንተ ደኣ ርእዩ፣ ብሓቂ ንረሱል ይርእይዎም። ምኽንያቱ ሸይጣን ብረሱል ክምሰል ኣይክእልን እዩ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ ብዛዕባ صلة الرحم፣ صلة الرحم ምግባር ኣገዳስነቱን፣ ከምኡ ድማኒ ነቲ ዓመል ናትካ እውን ናብ ረቢ ንኽበጽሕ ድማኒ صلة الرحم ክህልው ኣለዎ ንዝብል መግለጺኡ ዝብል ሕቶ ኣሎ። ጠብዓን ሓዲስ ኣለና፣ ሓዲስ ኣቢ ሙሓመድ ጁበይር ብኒ ሙጥዒም أن رسول الله صلى الله عليه وسلم قال، ነቢ ዓለይሂ ሰላቱ ወሰላም ኢሎም፣ لا يدخل الجنة قاطع ኢሎም። ቃጥዕ እንተ ደኣ ኮይኑ፣ ሲለት ራሒም ዘይብሉ እንተ ደኣ ኮይኑ፣ ጀና ኣይኣትውን ኢሎም። ቀጢዓት ራሒም፣ ዘመድካ፣ ቤተሰብካ ወይ ንሓውኻ ደይ ምብጻሕ፣ من كبائر الذنوب፣ ካብቲ ዓበይቲ ዘንብታት እዩ። وأيضا من أسباب حرمان دخول الجنة፣ ንጀና ብቐጥታ ንኸይትኣቱ እውን ካብቲ ዝኽልክል ዝኾነ ሓደ ቀጢዓት ራሒም እዩ። والنبي عليه الصلاة والسلام ኢሎም፣ ليس الواصل بالمكافئ ኢሎም። እቲ በጻሓይ ዝበሃል ስኒ ነቲ ድበጽሖ ጥራሕ ድበጽሕ ኣይኮነን፣ ولكن الواصل፣ እቲ በጻሓይ ዝበሃል الذي إذا قطعت رحمه وصلها፣ እቶም ቤተሰቡ ክቖርጽዎ ከለዉ ንሱ ድበጽሖም፣ እዚ እዩ ዋሲል ድበሃል ኢሎም። ጠብዓን لا يمنع مع العفو፣ እንተ ደኣ ተሳሒቦም ኣለዉ ኮይኖም ዓፉ ክበሃሉ ጽቡቕ እዩ፣ እቲ ዝበለጸን እዩ። ላኪን ኣይክልከልን እዩ ድማኒ ሙጣለበት ልሕቁቅ፣ እቲ ሓቂ ናተይ ይሃበኒ ክብል፣ እዚ ድማኒ ክልኩል ኣይኮነን ኣብ ሸሪዓ ማለት እዩ። ነዓም፣ ኣነ ኣይሳምሖን እየ ክብል የብሉን፣ ከምቲ ኣብቲ ሕቶ ዘሎ። ኣይሳምሖን እየ ኣይትበል፣ ሳምሓዮ፣ ዓፉ በሎ ኢኻ። ላኪን እቲ ሓቂ ናትካ ድማኒ ክትጠልብ ትኽእል ኢኻ ማለት እዩ። ሙጣለበት ልሓቅ ለይሰ ሚን ኣልቀጢዓ። እንተ ደኣ ሓቂ ናትካ ወሲዱልካ ኣሎ ኮይኑ፣ ይሃበኒ ምባል ካብቲ ቀጢዓት ራሒም ኣይኮነን። ولذلك ربنا عز وجل فمن عفا وأصلح فأجره على الله ኢሉ። ዓፉ ምባል እዚ ኣጅሪ ናቱ ዓቢ እዩ። ኣጅሪ ናትካ ናይቲ ዓፉ ዝብል ዝያዳ ዕብየቱ ረብል ዓለሚን እንታይ ኢሉ? فأجره على الله። ክንድዚ እውን ኣይበለን፣ ዓቐን ስፍሪ ዘይብሉ ኣጅሪ ኢኻ ትወስድ ዓፉ እንተ ደኣ ኢልካ። ላኪን ዓፉ ማለት ድማኒ ሲለት ራሕም ትገብር፣ ትበጽሖ፣ ሰላም ትብሎ። እቲ ሓቂ ናትካ ግን ዓፉ ክትብላ ኣለካ፣ ወይ ንስኻ ወሲዱልካ እንከሎ ደሓን ዓፉ በሎ ኢሉ እቲ ሽማግለ እውን ክጸቕጦ የብሉን ማለት እዩ። ምኽንያቱ ሓቂ ናትካ ምጥላብ ወላ እውን ምስ ኣቦኻን ምስ ኣዴኻን እንተ ደኣ ኮይኑ፣ እቲ ናትካ ግቡእካ እንተ ደኣ ጠሊብካ፣ ቀጢዓት ራሒም ኣይበሃልን እዩ። ላኪን ሲለት ራሒም ዝገብር፣ ድበጽሕ፣ ዓፉ ዝብል፣ እዚ ካብቲ ዓብይ ብልጫ ዘለዎ እዩ። ولذلك النبي عليه الصلاة والسلام ኢሎም፣ من أحب أن يبسط له في رزقه وأن ينسأ له في أجله فليصل رحمه ኢሎም። ርዝቁ ረብል ዓለሚን ከስፍሓሉ፣ ከምኡ ድማኒ ዕድሚኡ ክነውሓሉ ዝደሊ ስኒ ዘመዱ ወይ ድማኒ ሲለት ራሒም ይግበር ኢሎም። والله أعلم، وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ ብዛዕባ ኣልቁኑት፣ ቁኑት ኣብ ሰላት ልውትር፣ ኣብ ሰላት ልፈጅር ዝግበር እንታይ እዩ ፈድል ናቱ? ከምኡ ድማኒ ብዛዕባኡ ብስፍሕ ዝበለ መግለጺ ንዝብል፣ أولا القنوت ኣብ ቋንቋ ናይ ዓረብ يطلق على الدعاء والقيام፣ ዱዓ ዝግበር ቁኑት ይበሃል እዩ። ቅያም ኣብ ሰላት ደው ትብሎ ድማኒ ቁኑት ይበሃል እዩ። ኣብ ሸርዒ ቁኑት ክንብል እንከለና هو الدعاء في الصلاة في محل مخصوص من القيام፣ ደው ኢልካ እንከለኻ ዝግበር ዱዓ ኣብ ሰላት፣ እዚ ቁኑት ይበሃል። يشرع القنوت في الوتر፣ እታ መሽሩዕ ዝኾነት ሱና ኣብ ውትሪ፣ ኣብ ሰላት ልውትር፣ ኣኽር ናይ ለይቲ ሰላት ማለት እዩ። وهذا مذهب الجمهور። ጠብዓን እቲ መርትዖ ናቱ ሓዲስ ኣልሓሰን እብኒ ዓሊ ረዲየላሁ ዓንሁማ እንታይ ይብሉ? ወዶም ንሰይድና ሓሰን፣ ንሰይድና ዓሊ ኣልሓሰን፣ علمني رسول الله صلى الله عليه وسلم፣ ነቢ ዓለይሂ ሰላቱ ወሰላም ሲ ዓሊሞሙኒ፣ كلمات أقولهن في قنوت الوتر፣ ገለ ቃላት እሞ ኣብ ቁኑት፣ ኣብ ናይ ውትሪ ዝብለን ነቢ ዓለይሂ ሰላቱ ወሰላም ዓሊሞምኒ ኢሎም እታ ዱዓ ኣለምዎም ረሱል ነጊሮም ማለት እዩ። اللهم اهدني فيمن هديت، وعافني فيمن عافيت، وتولني فيمن توليت، وبارك لي فيما أعطيت، وقني شر ما قضيت، فإنك تقضي ولا يقضى عليك، وإنه لا يذل من واليت، تباركت ربنا وتعاليت ትብል ኣብ ሪዋየት ኣቢ ዳውድ ወትርሚዚ ወነሳኢ ዘሎ። ከምኡ እውን ሓዲስ ዓሊ ብኒ ኣቢ ጣልብ كان يقول في آخر وتره፣ ኣብቲ ናይ መጨረሻ ውትሪ ዱዓ ዝገብርዎ ንዝነበሩ ሰይድና ዓሊ ድማኒ፣ اللهم إني أعوذ برضاك من سخطك وبمعافاتك من عقوبتك وأعوذ بك منك لا أحصي ثناء عليك أنت كما أثنيت على نفسك ድብል ኣብ ሪዋየት ኣቢ ዳውድ ወትርሚዚ እውን ኣለና ማለት እዩ። እዚ ዓይነት ከምዚ ዝበለ ዱዓ ትገብር። መዓስ እያ እታ ቁኑት ዱዓ ትግበር ንዝብል፣ قبل الركوع ድዩ وبعد الركوع ዝብል፣ لكن الأمر فيه سعة። ሓዲስ ኣሳር ኣሎ። ሓዲስ ነቢ እኮ ተዘይሃሉ ኣሳር ናይ እብኒ መስዑድ ኣሎ። كانوا يقنتون፣ يعني أصحاب النبي صلى الله عليه وسلم ስኒ ቁኑት ቅድሚ ርኩዕ ይገብርዎ ነይሮም ዝብል ኣሎ። ከምኡ ድማ ነዋዝል ክኸውን እንከሎ፣ ገለ ጸገማት ወይ ዝኾነ ነገር ክርከብ እንከሎ፣ ኣብ ኩሉ ሓሙሽተ ወቕቲ ናይ ሰላት ዱዓ ዝግበረሉ ድማ بعد الركوع ዝብል እውን ኣሎ። ላኪን እታ ኣብ ቁኑት ትግበር قبل الركوع أو بعد الركوع እንተ ደኣ ጌርካያ፣ الأمر فيها سعة ይብሉ ዑለማ። طبعا قنت رسول الله صلى الله عليه وسلم፣ ነቢ ዓለይሂ ሰላቱ ወሰላም ሓደ እዋን ወርሒ ሙሉእ ቁኑት ገይሮም፣ ኣብ ኩሉ ሰላት፣ ኣብ ዙሁሪ፣ ኣብ ዓስሪ፣ ኣብ መቕርብ፣ العشاء وصلاة الصبح፣ سمع الله لمن حمده ምስ በሉ፣ يدعو على أحياء من بني سليم، على رعل وذكوان وعصية፣ ረጊሞሞም ነቢ ዓለይሂ ሰላቱ ወሰላም ዓብዪ በደል ዝፈጸሙ ነይሮም ማለት እዮም። طبعا ዱዓ ክትገብር ከለኻ ኣብ ቁኑት رفع اليدين፣ ኢድካ ሓፍ ከተብል ድማኒ ካብቲ መሽሩዕ ዝኾነ እዩ። ላኪን ኣብ ሰላት ልፈጅር ቁኑት ካብቲ ሙኽተለፍ ኣብ ዑለማ እዩ። ነዓም፣ ቀውል ኢማም ማሊክ ወሻፊዒ ኣሎ፣ يسن القنوت في صلاة الفجر፣ ኣብ ሰላት ልፈጅር እውን ቁኑት ኣሎ ይብሉ እዮም። እቲ ደሊል ዝወስድዎ እታ ኣብ ሱረት ልበቀራ ደላ፣ حافظوا على الصلوات والصلاة الوسطى وقوموا لله قانتين ዝበላ፣ ካብኣ ተመርኪሶም ኣብ ሰላት ልፈጅር እውን ቁኑት ኣሎ ይብሉ። ላኪን ካብ ረሱል ዓለይሂ ሰላቱ ወሰላም ካብ ሰሓባ ዝተመሓላለፈ መርትዖ የብሉን። ላኪን ምናልባሽ ኮይኑ ኣጋጣሚ እውን ቁኑት ዝገብሩ ምስኣቶም እንተ ደኣ ሰጊድካ ኣብ ሰላት ልፈጅር እውን ምስኦም ሙታበዓ ክትገብር لا بأس፣ ጸገም የብሉን ማለት እዩ። ኢዘን እዚ ቁኑት እዚ ኣብ መጨረሻ ናይ ለይቲ ትስገድ ሰላት ልውትር ኣብኡ ዝግበር ዱዓ እዩ። والله أعلم وصلى الله وسلم على نبينا محمد.